ኣብዚ ቅንያት እዚ ኣብ ዝተፈላለየ ከባቢታት ዝተደኮና ኮሌጃት ተምሃሮአን ዘመረቓሉ እዋን እዩ። ኮሌጅ ጥበባትን ማሕበራዊ ስነ ፍልጠትን ሎሚ ዘመረቖም 281 ተምሃሮ ድማ መቐፀልታ ናይዚ እዮም። ሙሉእ ትሕዝትኡ ያሲን ሳልሕ ኣዳሊዎ ኣሎ። ኣብ ከተማ ዓዲ ቀይሕ ተደኪኑ ዝርከብ ኮሌጅ ጥበባትን ማሕበራዊ ስነ ፍልጠትን ሎሚ 4 ሓምለ 42 ሚእታዊት ደቂ ኣንስትዮ ዝርከብኦም 203 ብዲግሪ፣ 18 ብዲፕሎማ፣ 60 ድማ ብሰርቲፊኬት ኣመሪቑ። እዞም 281 ተምሃሮ ብ11 ዓውድታት ማለት ጂኦግራፍ፣ ታሪኽ፣ ቋንቋ እንግሊዝ፣ ቋንቋን ስነ ጽሑፍን ትግርኛ፣ ሕጊ፣ ስነ ጥንቲ፣ ፖለቲካዊ ስነ ፍልጠት፣ ኣህጉራዊ ዝምድናታት፣ ስነ ሕብረተሰብ፣ ማሕበራዊ ዕዮን ረቂቕ ጥበባትን እዮም ተመሪቖም። ዲን ናይቲ ኮሌጅ ዶክተር ወልደ ትንሳኤ ተወልደ ኣብ ዘስምዖ ቃል፣ ኮሌጅ ጥበባትን ማሕበራዊ ስነ ፍልጠትን ኣብ ማሕበራዊ፣ ስነ ሰባውን ስነ ጥበባውን ሞያዊ ፍልጠት ዘተኮረ ትምህርቲ ብምቕራብ ምሁራት ዜጋታት ኣብ ምፍራይ ዓብዪ ኣስተዋጽኦ ይገብር ከም ዘሎ ጠቒሱ፣ ብስነ ምድራዊ ሓበሬታ ናይ ድሕረ ምረቓ ትምህርቲ ምጅማር ድማ ናይዚ መቐጸልታን መርኣያ በብእዋኑ ዝምዝገብ ዘሎ ዕቤትን ምዃኑ ኣብሪሁ። ኣብ ዝቕጽል ዓመተ ትምህርቲ ክልተ ተወሰኽቲ ናይ ዲግሪ ፕሮግራማት ንምጅማር መደብ ከም ዘሎ ዝጠቐሰ ዶክተር ወልደ ትንሳኤ፣ ንዝለዓለ ናይ ዶክተሬት ትምህርቲ ናብ ወጻኢ ተላኢኾም ዝጸንሑ ዜጋታት ተልእኾኦም ብዓወት ዛዚሞም ከም እተመልሱ፣ እዚ ድማ ንዓቕሚ ናይቲ ኮሌጅ ብምድራዕ ንሕጽረት ዜጋታት መምህራን ኣብ ምቅላል ኣበርክቶ ዝገብር ምዃኑ ኣብሪሁ። መመረቕታ ዓወት ዝጽምበለሉ ኣጋጣሚ ጥራይ ዘይኮነ፣ መፈጸምታ ናይ ሓደ ደረጃን መእተዊ ናብ ሓድሽ መድረኽን እዩ ዝበለት ሚኒስተር ፍትሒ ፈውዝያ ሃሽም ብግደኣ፣ ምሩቓት ህዝብን ሃገርን ዘንበሩሎም ሓደራ ብተወፋይነት ከም ዘተግብሩ ዘለዋ ጽኑዕ እምነት ገሊጻ። እዚ ሕጂ ትወስድዎ ዘለኹም መዓርግ ዲግሪን ዲፕሎማን ሰርቲፊኬትን ኣብዚ ውሱን ጸጋታት ሃገር ብዝቐረበ መኣዲ ትምህርቲ ክትውንንዎ ምስ ምብቃዕኩም ከም ሓለፋን መሰልን ዝቑጸር ግድን እዩ። ሓለፋን መሰልን ድማ ትጽቢትን ግቡእን ሒዞም እዮም ዝመጹ። ስለ ዝኾነ ህዝብን ሃገርን ኣብ ልዕሌኹም ዘሕድርዎ ትጽቢት ስለ ዘሎ፣ ነዚ ትጽቢት እዚ በቒዕኩም ክትርከቡ ከኣ ንባዕሉ ጻዕርን ተወፋይነትን ዝሓትት ብድሆ ብዓወት ከም እትዋጽእዎ እምነተይ ልዑል እዩ። ወኪል ተመረቕቲ ብወገኑ፣ ትምህርቲ ደረጃን ዓቕምን ደቂ ሰብ ዘበርኽ፣ ማዕርነት ዘረጋግጽ፣ ኣተሓሳስባ ደቂ ሰባት ዘዕሙቕን ዘስፍሕን፣ ብዓቢኡ ከኣ ምሁር መንእሰይ ንከባቢኡን ዓለምን ክቕይር ዝኽእል ሓይሊ ምዃኑ ምጥቃስ፣ ድልውነቶም ንውፉይ ኣበርክቶ ኣረጋጊጹ። ከምዚ ዓይነት ወፍሪ ኣብ ትምህርቲ ድማ ንሕና ዜጋታቱ ኣተሓሳስባና ሃናጺ፣ ኣብ ስራሕና ዕጉሳት፣ ባህርያትና እሩም ገይሩ። በዚ መንገዲ ድማ ቀጻልን ውሑስን ዕቤት ሃገርና ኤርትራ ርዱእ እዩ። ንሕና ተመረቕቲ ድማ ነዚ ተረዲእና፣ ንቐዳምነት ትምህርቲ ተረዲኡ ዘምሃረና ህዝብን መንግስትን ኤርትራ ጻምኡ ንምኽፋል ድልዋት ኣለና። ኣብ 2006 ዝተመስረተ ኮሌጅ ጥበባትን ማሕበራዊ ስነ ፍልጠትን ሎሚ ዓመት ንመበል 10ይ ግዜኡ ኣመሪቑ። ሕጂ ኩሉ ግዜ ትምህርቲ እንታይ እዩ ዝሕግዘካ? ነቲ ኣብ መንጎ ናይ ውልቃውነት ሓሳብ ኣውፂኡ ናብቲ ናይ ሓባር ሓሳብ ንክትሓስብ እንድዩ ዝገብረካ። ኣነ ድማ ካብዚ ሓሳባት ወፂኤ ሓንጎለይ ኣስፊሐ 4 ዓመት በቲ ዝወዳእኹ ዓውዲ ማለት ፖለቲካዊ ስነ ፍልጠትን ኣህጉራዊ ዝምድናን ኣብቲ ግቡእ ቦታይ ተመዲበ ነቲ ዘሎ ኣብቲ ዝግበር ማሕበራዊ ዕዮታት ብግቡእ ንህዝበይ ከገልግል ይደሊ። ኣነ መጀመርታ ንመንግስተይ ብጣዕሚ እየ ዘመስግኖ። ከምዚስ ኣይርከብን እዩ። ንሓተሉ ኢና፣ ብዙሕ ማስ ሜድያ ኣሎ ኣብዚ ዓድና ማለት እዩ፣ ንርኢ ኢና። ኣሽሓት ከፊሎም እዮም ዝመሃሩ። ስለዚ ዝገበረልና ናይ ትምህርቲ ዕድል ስለ ዝሃበና ብጣዕሚ እየ ዘመስግኖ። ኦሬዲ ኣብ ሰርቪስ ኣለና። ኣብዚ ኣገልግሎት ንህቦ ዘለና ድማ ነቶም ከማና ኣሕዋትና ንምህር ኣለና። ስለዚ ህዝብን መንግስትን ከምቲ ብወፃኢታት ገይሩ ዘምሃረና፣ ብክቡር ወፃኢታት ገይሩ ዘምሃረና፣ ንሕና ድማ በቲ ዓቕምና ዝፈቕዶ እቲ ፈሊጥናዮ ዘለና ፍልጠት ንዖም ሼር ክንገብር ናው ኤንድ ዘን ክንፅዕር ኢና። ትምህርቲ ኩልና ከም ንፈልጦ ሲ መወዳእታ የብሉን። ትምህርቲ ከዓ፣ ትምህርቲ ዝፈልጥ ሰብ ከዓ ትምህርቲ ክሃርፍ ኣለዎ። ኩሉ ምስ ትምህርቲ ዝተኣሰር ስለ ዝኾነ፣ ብኡ መጠን ከዓኒ ኣብዚ ኣብ ዝመጻናሉ ንሶም ምሳና ከማይ ዓበይቲ ደቅናን ነይሮም ማለት እዮም። ስለዚ ኣብቲ ትምህርቲ ሓደ ስጉምቲ ንድሕሪት ዘይኮነሲ ንቕድሚት ኢና ተመሊስና። ዕድሜና ንድሕሪት እዩ መሊስና፣ ትምህርቲ ግን ንቕድሚት ኣሰጒምና ኣለና ማለት እዩ። ኣብዚ ናይ ዓመተ ትምህርቲ ብጣዕሚ ጽቡቕ ነይሩ። ቆልዑ ሒዘ እየ ተማሂረ። ክልተ ቆልዑት ኣለውኒ፣ ምስኦም ሰለስተ እዮም ማለት እዩ። እታ ሓንቲ ገዛ ገዲፈ እየ ዝምሃር ነይረ። እቶም ክልተ ከዓ ምሳይ ሒዘ እዮም ዝምሃር ነይረ ማለት እዩ። ኣብ ትምህርቲ ስለ ዘይጸናሕና ብጣዕሚ ከቢድ እዩ። ግን እቶም መምሃራንና፣ ዕድሜና ናብ ዓበይቲ ናእሽቱ ስለ ዝኾንና ኣብ ሓደ ኣምፂኦም ፅሙቕ ኣቢሎም ብምምሃሮም ንዕኦም ከይመስገንኩም ክሓልፍ ኣይደልይን እየ። ድልየት ጥራይ እዩ ወሳኒ እምበር ዋላ ሓንቲ ቆልዓ ይዕንቀፀካ፣ ሓዳር ይዕንቅፀካ፣ ድልየት ጥራይ እዩ ወሳኒ እየ ክብለን ዝደሊ። ንዓይ ክመስላ ከዓ ትምህርተን ክብላ ክቐፅላ ይላበወን ማለት እዩ። እዚ ዘለናዮ ግዜ፣ ብትምህርቲ ክትገጥሞ ትኽእል ግዜ ተዘይኮይኑ ካልእ ኣማራፅታት ስለ ዘይርከብ ወለዲ ደቆም ናብ መኣዲ ትምህርቲ ንክመላለሱ ከተባብዕዎምን ከገድድዎምን ኣለዎ። ምኽንያቱ ንህይወት ክትገጥማ እንተኾይኑ እውን ብዘይካ ትምህርቲ ካልእ ኣማራፂ የለን። እሞ ኣብ ሃገርና ከዓ ትምህርቲ ብነፃ መንግስቲ በቲ ዘይሕለል ፃዕሩ ገይሩ ብነፃ ስለ ዘምህሮም መንእሰያትና ናብ ትምህርቲ ዝመላለስሉ መንገዲ ክንፅዕር ይግባኣና። ደቅና በዚ ረኺቦሞ ዘለዉ ጸጋ፣ ነቲ ከይተሓለለ ዘምሃሮም መንግስትን ህዝብን ክኽሕስዎ ኣብ ዝተዋፈርሉ ዓውዲ፣ ብኣገባብን ብተወፋይነትን ክሰርሑ እዚኣ እታ ናይ መጨረሻ ለበዋ ንላበዋ እያ። ቅነ ኣፍሪቃ ካብ 1 ክሳብ 3 ሓምለ ኣብ ኣስመራ ብዝተፈላለዩ ንጥፈታት ተዘኪሩ። እቲ ስፖርታዊ ውድድራትን ምርኢት ፊልምን ዘጠቓለለ መደብ ብምትሕብባር ሚኒስትሪ ጉዳያት ወጻኢ፣ ኮሚሽን ባህልን ስፖርትን ቤት ጽሕፈት ሕቡራት ሃገራትን ኣብ ኤርትራ ዝመደበረን ኤምባሲታት ኣፍሪቃን እዩ ተወዲቡ። ኣብቲ መዛዘሚ ዕለት ኤምባሲታት ኣፍሪቃ ዝተዳለወ ስነ ጥበባዊ ምርኢት፣ ባህላዊ መግቢ ከምኡውን ንጸጋታት ቱሪዝምን መነባብሮ ህዝብታተንን ዘንጸባርቕ ምርኢት ቀሪቡ ነይሩ። እቲ መደብ ኣብ መንጎ ኤርትራን ሃገራት ኣፍሪቃን ዘሎ ምሕዝነት፣ ባህላዊ ምትእስሳርን ዝምድናን ንምድልዳል ዝሕግዝ ትሕዝቶ ዝሓቖፈ ምንባሩ ኣብቲ መደብ ዝተሳተፉ ኣባላት ዝተፈላለያ ኤምባሲታት ሃገራት ኣፍሪቃ ገሊጾም። ኣብዚ ኣብ ኤርትራ ንሳልሳይ ግዜኡ ዝተኻየደ ቅነ ኣፍሪቃ፣ ኣብ ኤርትራ ዝመደበረን ኤምባሲታት ሪፓብሊክ ምስሪ፣ ሱዳን፣ ደቡብ ኣፍሪቃ፣ ሊብያ፣ ደቡብ ሱዳንን ጅቡትን ተሳቲፈን ነይረን። ምምሕዳር ዞባ ደቡብ ንትግባረ መምርሒ ክራይ ናይ ብሕቲ መንበሪ ኣባይትን ምዝገባ ዘይንቀሳቐስ ንብረትን ንምስላጥ ዝሕግዝ ርክብ ምስ ኣመሓደርቲ ወከልቲ ኣብያተ ጽሕፈት ክራይ ኣባይትን ክፍሊ ቴክኒክን ወዲቦም። ኣብቲ ብ30 ሰነ ኣብ ከተማ መንደፈራ ዝተኻየደ ኣኼባ፣ ተገባብራ ብሚኒስትሪ ዞባዊ ምምሕዳራት ወፂኡ ዘሎ መምርሒ ክራይ ናይ ውልቂ መንበሪ ኣባይቲ፣ ምሕደራን ምዝገባን ኣብ ንግዳዊ ሕርሻ ዝውዕል መሬት፣ ከምኡውን ጉዳይ ምሕደራ ኣባይቲ መንግስትን ካልኦት ዛዕባታትን ኣብቲ ስራሕ ዝህሉ ብድሆታትን መፍትሒኦምን ብሰፊሕ ተዘትይሎም። ዋና ዳይሬክተር ክፍሊ ካዳስተር ኣቶ ሃብተ ሚካኤል ወልደ ጊዮርጊስ፣ ዕማማት ክፍሊ ካዳስተር ከምኡውን ኣገዳስነት ምዝገባን መሓዝ ሕጋዊ ሰነድ ዋንነትን ዘይንቀሳቐስ ንብረት ብምዝርዛር ድሕሪ ምግላጽ፣ እቲ ቤት ጽሕፈት ሕጋዊ ምዝገባ ዘይንቀሳቐስ ንብረት ብሓፈሻ ኣባይቲ ድማ ብፍላይ ንምስልሳል ይነጥፍ ከም ዘሎ ብምሕባር፣ ኣብ ዞባታት ዝርከቡ ክምዝገቡ ዝግብኦም ኣባይቲ ብመንገዲ ክፍሊ ቴክኒክ ንኡስ ዞባታት ኩሉ ሕጋዊ ሰነዳቶም ኣማሊኦም ክቐርቡ ኣዘኻኺሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ እቶም ንትግባረ ክራይ ኣባይትን ምዝገባ ዘይንቀሳቐስ ንብረትን ዝምልከቱ ኣዋጃት ኣብ ሕብረተሰብ ዘለዎም ኣገዳስነት ዓቢ ምዃኑ ጠቒሱ፣ ተግባራውነቶም ኣብ ብቕዓትን ተገዳስነትን ምምሕዳራት ንኡስ ዞባታት ስለ ዝምርኮስ፣ ንተግባራውነት እቶም መደባት ብቐዳምነት ክሰርሑ ተላብዮም። ሚኒስትሪ ዞባዊ ምምሕዳራት ንመጠን ክፍሊት ክራይ ናይ ብሕቲ መንበሪ ኣባይቲ ዝምልከት ብሃገር ደረጃ ክስርሓሉ ብዘኽእል ኣገባብ ዝተመሓየሸ ካብ 1 ነሓሰ 2017 ተግባራዊ ዝኸውን መምርሒ ምውፅኡ ይፍለጥ። ነበርቲ ዓዲ ግባይ ንኡስ ዞባ ድባርዋ ዝነበሮም ጸገም መጓዓዝያ ንምፍታሕ ጉልበቶምን ገንዘቦምን ኣወሃሂዶም ካብ ዓዶም ናብ ቃቐብዳ ዝኣቱ ሓድሽ ናይ ሓመድ ጽርግያ ጸሪጎም። ኣመሓዳሪ ዓዲ ግባይ ኣቶ ጸጋይ ሰርጻይን ነቲ ስራሕ ዝተኸታተለ መምህር ገብረ ህይወት ገብረ መድህንን ንኤሪና ኣብ ዝሃብዎ ሓበሬታ፣ እቲ ስራሕ መሃንድስ ብዝሓንጸጾ መሰረት ከም ዘሰላሰለዎ ሓቢሮም። ወሃብቲ ርእይቶ ብወገኖም፣ ምስራሕ ናይዚ ጽርግያ ንነበርቲ ብሓፈሻ ንደቂ ኣንስትዮ ድማ ብፍላይ ዓቢ መስርሖ ዝፈጥር ምዃኑ ኣረዲኦም። ንሳቶም ወሲኾም፣ ኣብ ዓዶም ዘሎ ሕጽረት ማይ ንምፍታሕ መደብ ከም ዘለዎም ብምሕባር፣ ደገፍ ኣካላት መንግስቲ ከይፍለዮም ተማሕጺኖም። ካብ ድባርዋ ንሸነኽ ሰሜናዊ ምዕራብ ኣስታት 13 ኪሎ ሜትር ርሒቓ እትርከብ ዓዲ ግባይ ኣስታት 700 ተቐማጦ ኣለውዋ። ኣብ ምምሕዳር ዞባ ማእከል ሓላፊ ጨንፈር ህዝባዊ ምዝገባን ማሕበራዊ ተሃድሶን ገዲም ተጋዳላይ ሌተናል ኮሎኔል ተስፋ ሚካኤል ተስፋ ልደት እጅጉ ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክእለ ድሕሪ ምጽናሕ፣ ሎሚ 4 ሓምለ ኣብ መበል 63 ዓመት ዕድሚኡ ተሰዊኡ። ብዝሓደሮ ልዑል ሃገራዊ ስምዒት ኣብ 1974 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ ሌተናል ኮሎኔል ተስፋ ሚካኤል ኣብ ቃልሲ ንናጽነት፣ ምኽባር ልኡላውነትን ሃገራዊ መደባት ልምዓትን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ሌተናል ኮሎኔል ተስፋ ሚካኤል ተስፋ ልደት በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 4 ሓምለ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ማእከል ብመስዋእቲ ገዲም ሓርበኛ ተስፋ ሚካኤል ተስፋልደት ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል።